ሃገሩ ክዝመት ዓይኑ ዓሚቱ ናይ ጽመሞን ሓፋሽ ናይ ይብልን ኣላ። ኤረትሮ ክተት እዋናዊት ድምፂ ቅርቢ ኩሉ ዜጋ እኖ ትፋፂ ሃብቱ ክዝመት ህዝቡ ክሕረድ ኢዱ ዘጣምር የለን ከም ልሙድ። ዓጀበ ወራር ኣኻኺብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኣብ ዝሓለፈ ግዜ ምስ ገዲም ተጋዳላይ ንነዊሕ እዋን ኣብ ዓውደ ውግእ ካብ ንእስነቱ ዝተሰለፈን ናይ ብዙሓት ብጾቱ ተጋደልትን ኩነታት ኣሰዋውኦምን ዘብርሃልና፣ ከምኡውን ሻድሻይ ወራር እናተኻየደ እንከሎ ምዝዛሙ ከይፈለጠ ኣብ ሰላሕታ ወራር ዝተጸምደ፣ ምስኡ እውን ብዙሕ ካልእ ተዘክሮታት ገድሊ ምስ ዘዕለለና ተጋዳላይ በረኸት ጸጋይ ቀዳማይ ክፋል ቃለ መሕትት ኣቕሪብናልኩም ነይርና። ሎሚ ኸኣ ካልኣይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድመኩም ኤፍረም ግደ። ሰናይ ምክትታል። የዒንቲ ይፍጠጥ፣ ገጽ ይትኣሰር፣ ኣዝናን ይነኸስ፣ መሓውር ወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅገ ሰብሰብ፣ ኢድ ናብ ቃጣ፣ ቴንሽን ኣሚታ፣ ውረድ ካብ ጎቦ፣ ሰዓብ በብሩባ፣ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። ኣብቲ ጸጋማይ ግንባር፣ ዳርጋ ዓመትን ፈረቓን ቀሪቡ ኣለውን ካብ ትበጽሕዎ ማለት እዩ። ኣጋጣሚ እውን ምሳኹም ከድና ነርና ርኢናዮ። ንባዕሉ እቲ ጎቦታት ንባዕሉ ክትድይቦ ክትወርዶሲ ኣዝዩ ከውሕታት እዩ ከም ዝበልካዮ ድፋዓት ክትሰርሐሉ ኣይትኽእልን ኢኻ፣ ከቢድ እዩ። ነዚ ግን መንእሰይ ስለ ዝነበረ እቲ ተጋዳላይ ሽዑ ላዕልን ታሕትን እንዳበለ ዝሰርሖ ዝምክቶ ነይሩ ማለት እዩ። ሻድሻይ ከምኡውን እዚ ሻብዓይ ወራር ንብሎ ወይ ሰላሕታ ወራር ኣብኡ ኢኻ ሓሊፍካዮ ዘለኻ። እዋ። ብድሕሪኡ ምቅይያር ናይ ድፋዓት ወይ ንጸላኢ ከተጽድፎ እቲ ናይ 88 ምድምሳስ እዝ ሽዑ ድዩ ተኣልዩስ ዋላ ቅድሚኡ እውን ኣሊኹሞ ነይርኩም ጸላኢ? ኣይተኣልየን። ንሕና ሕጂ ካብዛ ዝብለካ ዘለኹ ኣይዕረፍናን፣ ምሽ እዛ ናይ ሰላሕታ ምስ ደየብና ናብ ክነዕርፍ ኢልና ናብዛ ፊደል ፐ። ካብኣ ኣዋርሕ ጌርና ክንደይ ኢና ጌርና? ወርሒ ሓደ ናብ የማናይ ግንባር መጺኹም ማለት እዩ። እወ፣ ናብዛ ፊደል ፐ መጺና ሲ፣ ተኩስስ ደድሕሬና መጺኡ ኢለካ። ግን ሰላሕታ ይጅምር ነይሩ። ኣብኣ ብዝኾነ ሓደ ክልተ ወርሒ ገለ፣ ተዋጊእና፣ ጸላኢ መጸና ገለ፣ በዚ በዓል መን ሽሙ ኸኣ መዓት ተኩሲ ነይሩ፣ ሰላሕታ ይጅምር ኣሎ ሽዑ። ጀሚሩ በዓል 44 31 በዛ ሓልሓል ዋጋ ኣለዋ። ዳርጋ ናይ ሞትን ሕየትን ውግእ እዩ ተኻይዱ ብኡ ዝካየድ ነይሩ። ኣብ መወዳእታ ወርሒ 7 ሽዑ ካብኣ ንወጽእ ንሕና። ካብታ ፊደል ፐ ወጺና ብርጌድ 58 ብምሉኡ ማለት እዩ። ብርጌድ 58 ብምሉእና ንሓልሓል ንብገስ። ንሓልሓል ንብገስ ብእግርና ንወግሬት እንዲ ብወግሬት ጌርና ጀልጀል ይበሃል ኣሎ። ብኡ ሩባ ዓንሰባ ንኣቱ ማለት እዩ። ኣብኡ ማካይን ይቕበላና ማለት እዩ። ብዝኾነ ሓልሓል እትው ክንብል ኮልና ሓልሓል ጽቡቕ ኣይተቐበለትናን። ዳርጋ ብሓደጋ እያ ተቐቢላትና። ካብዛ ዝብለካ ዘለኹ ምስ ተበገስና ብወግሬት ኣብዚ ገልጠም ዝበሃላ ከምዛ ናይ ጃን ዝወሰዳና 10 ማካይን መፅአን ወስዳና። ኖ፣ መዓት ማካይን መፅአን ክንደይ ምዃነን ቁፅረን ኣይዝክረኒ። ካብኣ ይወስዳና ጃኒ ኢና ክንውዕል። ጃኒ ንኽንውዕል ወጋሕታ ትበርሃና። ናይ 1 ኪሎ ሜትር ድዩ ገለ ቢሉ ካብቲ መውዓሊና ንውዕሎ ሲ ምስ ተረፈና ሓደጋ የጋጥመና ማለት እዩ። ናይ 5 ደቂቃ እታ ክስታይ ነፋሪት ከይትመፅእ ሲ ንቀላጠፍ ኢና ዘለና። በርሂ እዩ መሬት። 32 ቡምባ ኣብ ሓንቲ መኪና ትኮሰና ማለት እዩ። ካብ ምንታይ እዚ? እዚኣ፣ እዛ ፍጻሜ እዚኣ ዘይርሳዕ ፍጻሜ እያ። ካብ ምንታይ እዩ ዝትኮስ ዘሎ? ተስካሕክሕ ፍጻሜ እያ። ኣብ መኪና። ካብ ነፋሪት ድዩ ካብ ከቢድ ካባና ብረት? እዩ። ካብ ድፋዕ ሽዑ ኣብ ከረፂት ነይሩ። ኣየስተውዓሉሉን። ኣብርሃም ዝበሃል እዩ። ተደይ ተጋገ ሽሙ ኣብርሃም ይወ። ነዛ ከረፂት ሒዝዋ እስቀል ማለት እዩ። ቡምባ ሕጂ ኣብ ድፋዓት ትገብር እኒኻ። ሕጂ ኣብ ከምዚ መትሓዚ ነይሩ 32 ደሓር ኢና ንፈልጦ እምበር እቲ ተኩስን እቲ ድምፅን ምስ ሰማዕናዮ እቲ ደስካሕክሕ ፍጻሜ ምስ ረኣናዮ እንታይ ምዃኑ ይፈለጥናን። ንሕና ፈንጂ ኢና ንብል ዘለና ወይ ድብያ ተገይርልና ኢና ንብል ዘለና። ኣጋጣሚ ከዓ ንዓ ምስታ ድሕሪያ ዘላ መኪና ምሳ እየ ነይረ። እታ መኪናስ ኣብ ቀቅድሜና እያ ነይራ። እታ ሓደጋ ዘጓነፋ። እታ ሓደጋ ዘጓነፈና ማለት እዩ። ሕጂ እታ ሓደጋ ተጓነፋ ዘላ ከዓ ሓይሊ 12 ኮይና ኣብ ክልተ ተመቒላ ሓይሊ 12 ሓንቲ መስርዕ ድያ ገለ ዝደየበት ብድሕሪት ተፃዕነት እያ። ዋ፣ ደሓር እንታይ እዩ ተተባሃለ ዘኪሮሞ ቡምባ ከምዚ ኢሉ ነይሩ ካብ ድፋዕ ደውፃናዮ ኣብርሃም ኮፍ ኢልዎ ነይሩ ተባሂሉ እቲ ሓደጋ ብኡ ተፈፂሙ እዩ ማለት እዩ። ካብኣ እንታይ እሞ ክብለካ እታ ሓደጋ ዝተፈፀመት ሲ ኣብታ ጎንና መጥባሕቲ ኣሃዱ ናይ ግንባር ሓልሓል ኣብኣ ኣለዉ። ቴንዳን ገለን ገቲሮም ኣቲና እኳ ኢና መውዓሊና። ገርመካ እዩ፣ እቶም ድሕሪት ዝነበሩ ብምልኦም ተሰዊኦም። ዋላ ኣብ ዕጥቆም ዝነበረ ዋላ ገለ እውን ከፊዎም። ኩሉ ግን ተፈናጂሩ። መኪና ምልእቲ ተፀቃቂጣ ትኸይድ መኪና 32 ቡምባ ተፈጂርካ ኣብ ዕጥቂ ዝነበረ ከይተረፈ፣ ተፈጂሩ ሰብ ካብኡ ክወፅእ ኢልካ ኣይትሓስብን ኢኻ። ባዕሉ ወተዓገስ ኣብኣ ምሳኦም ነይሮም። ወተዓገስ ሕጂ ብታ ድሕሪት ምስ ነበረ ንዓዲ ረፈል ናብዚ ማእኸል እቶ ኢሎም ንማእኸል እትዮሞ። ሳሙኤል ተዓገስ። ሳሙኤል ተዓገስ። ድምፃዊ። ኣዎ። እዋ። ካልኦት ናይ ባህሊ ነይሮም ኣብኣ ምስኣ፣ ልጣፍ ልጣፍ ዝተለጠፉ ምስታ ማኪና ማለት እዩ። ክሳብ 11 ኮኑ ተሰዊኦምና ማለት እዩ። ሽዑስ እቲ ኣጋጣሚ ዝረኣኽዎ ዘስካሕክሕ ልቢ ንበይና ፀኒሓትኒ፣ ክትወቅዕ ፀኒሓትኒ፣ ንበይና ወዲቓ። ወፂኣ ነጢራ ወፂኣ ማለት። ነጢራ ሲ ካብ ሰፈራስ ገና ከይመተት ኮላ ከምዚ ክትብል ፀኒሓትና። ምስ ወዲ ፅገ ዝበሃል ነይሩ መራሕ ጋንታ ምሳሌ ነ። ብጣዕሚ እዚ ታሪክ እዚ ኩሉ ግዜ ኣብ ዓይነይ ኣይከይድን። ሕጂ እዚኣ ሓንቲ ካብቲ ተስካሕክሕ ፍጻሜ ዝተቐበለትና ግንባር ሓልሓል ማለት እዩ። ካብኡ እውን፣ ኣብቲ መውዓሊና ምስ ከድና ንዖም ምስ ቀበርና ኣብቲ መውዓሊና ምስ ሓዝና እውን ሓንቲ ፍጻሜ እውን ተፈጺማ። ከመይ ኣመስለካ ንሳ ኸዓ? ዋ፣ እሞ ቡምባታትና ደኣ ከምዝን ከምዝን ምቁፅጻር መጺኡ፣ እቲ ፅፍርን ገለመለን ገሊኡ ሓደ ዝተሰብረ ገለ ሕጂ ይርእይዎ ነይሮም። ሓደ ሓኪም ነይሩ፣ ባርኖባስ ዝበሃል፣ ሓደ ኸዓ ኤምዳድ ነይሩ፣ ሃይለ ዝበሃል። ምስቶም ሕክምና ኮይኖም እንዳበልዎ ከለዉ፣ እንዳዓረይዎ ከለዉ ነቲ ቡምባ ኩሉ ሰብ ካብኡ እዩ ዘሎ፣ እቲ ከባቢ እዩ ዘሎ። እንዳዓረይዎ ከለዉ ነቲ ቡምባ፣ እዛ ቡምባ ሒዝዋ ከሎ ባርኖባስ ቃዕ ትብል። ጋገዩ ማለት እዩ። ክድርብያ ተደለየ ናበይ ክድርብያ? መዓት ህዝቢ እዩ። መዓት ሰብ እዩ። ናብዚ ክድርብያ ተደለየ ሰብ ኣሎ፣ ናብዚ ክድርብያ ተደለየ ሰብ ኣሎ። ኣብኡ ኸ ኣብቲ ከባቢኡ ኸ ኣለዉ ኸ ናይቲ ሕክምና ናይ ኤምዳድን ገለን። ኣታ ካብ ኣብኣ ከሎ ሒዝዋ ወዲቑ ደቂሱ። ሒዝዋ ሓቂፍዋ ደቂሱ። ሓቂፍዋ ደቂሱ። ንገለ ገለ እኳ ረኺባቶም ትኸውን እያ፣ ግን እቲ ከባቢ ዝነበረ ሰብ ቁሩብ ተሲኡ ክሃድም ፈቲኑ፣ እዚ ሃይለ ድብለካ ዘለኹ ምስኡ እውን እምበር በታ ቃዕ ዝበለታ ክትድርብያ ትኽእል ኢኻ። ክድርብያ ይኽእል ነይሩ፣ ዕድል ክትድርብያ ነይርዎ። ትኽእል ኢኻ። ናበይ ግን ክትድርብያ? ከባቢኡ በዚ ተበለ፣ በዚ ኩሉ ተበለ፣ ኩሉ ተጋዳላይ ኮይኑ። ኩሉ ተጋዳላይ ኮይኑ ናበይ ክድርብያ? ንሰብ ክሃርም ኢሉ ክድርብያ። ተደርቢዋ ትትኸውን ከዓ መስረ መልእቲ ይኹድእ። በረኸት፣ ጽቡቕ ዛንታ ኢኻ ትነግረና ዘለኻ፣ ማለት እቲ ሰብ ክፈልጦ ዝግብኦ፣ እቲ ናይ ውግእ ኣዝዩ ብዙሕ እዩ። ተሳተፍካዮ እውን ብዙሕ ውግኣት እዩ ክኸውን ዝኽእል። ነፍሲ ወከፍ ተጋዳላይ ብፍላይ ኣብ ሓይልታት ዝነበረስ ኣዝዩ ኣዝዩ ብዙሕ ውግኣት እዩ ተዋጊኡ፣ ገሊኡ ናጽነት ርእዩ፣ ገሊኡ ተሰዊኡ፣ ገሊኡ ሰንኪሉ። ከምዚ ትብሎ ዘለኻ ክዝከር ዝኽእል ፍጻመታት እስከ ንገረኒ። ኣብ ህይወትካ ዘይሃስስ፣ ንኣብነት እዛ ዝበልካያ ናይ በርናባስ ኣይትሃስስን እያ፣ እቶም ናይ ብጾት ዝበልካዮም ኣብ ተተኳሲ ኮፍ ኢሉ ዝነበረ ኣብርሃም ብሰንኪ ጉድለት እያ እሳ እውን እዋ፣ ብሰንኪ ንኹሉ ጉድለት። ለኪማ ከይዳ ደላ እሞ፣ ከምኢታት ክኸውን ይኽእል፣ ካልእ ፍጻመታት እውን ዘስሕቕ ክኸውን ይኽእል፣ ዘደንጹ ክኸውን ይኽእል። ኣነ ክሓልፍ ንስኻ ጽናሕ፣ እዛ ዓይነት፣ እዛ ናይ በርናባስ ከመይ እያ ሕጂ? እዋ፣ ናብ ካልእ ብጣዕሚ ትዝከር። ነብስኻ ተፈቲኻ እኮ ካልእ ምሰና፣ ግን ነብሱ ይፈተዎ ንሱ፣ ንብጾቱ ክሃሲ ይደልን፣ እታ ናቱ ጌጋ ባዕሉ ቆሊብዋ ይኸይድ ቆሊብዋ እምበር፣ እዋ። ዝኾነ ፍጡርሲ ከምኡ ክገብር ኢልካ እውን ኣይተብልን። ካብ ነብሱ ከርሕቕ ጥራሕ እዩ ሰንቢዱ ዝደሊ። እዋ፣ ኣይተሓስብና። ሕጂ ከምኢታት ፍጻመታት እንተሎ እስከ ንገረና። ኣብቲ ኹናት ተኣቲና ብዙሕ ኹናት ከም እተሳተፍካ ርዱእ እዩ። እወ፣ እቲ ከምዚ ዝብለካ እንዲቲ ክገልጸልካ ዝጸናሕኩ፣ ካብ ምረት ናብ ምረት ኢና ተሰጋጊርና። እቲ ናይ ናቕፋ ኩነታት እኳ እቲ ብድሕሪኡ ዳርጋ ኣይተመለስኩዎን፣ ኣይተመለስናዮን። ኣብዚ ሓልሓል ኢና ዓሪድና። ኣይጸናሕናን። እዚ ኩነታት እዚ መሰጓነፈና እውን፣ ናብቲ ኹናት ኣቲና ማለት እዩ። ኣስማጥ፣ ታሕቲ ወሪዱ ጸኒሕና ጸላኢ፣ ነቶም ኣብኡ ዝነበሩ ተቐቢልናዮም። ንሕና ንኦሮታ ላዕሊ ደይብና፣ ኦሮታ ዝበሃል ኣሎ፣ ንጸላኢ ኲናት ጀሚርና፣ ጽቡቕ እንዳደፋእናዮ ከይድና ማለት እዩ። ደሓን ዝኾነ ጉልበት ነይርና ሽዑ፣ ምስቲ ዕረፍትን ገለን ቁሩብ ምስ ዘናቕፋ ተተንፈስናዮንስ ንሕና ንሓይሽ ነይርና እምበር፣ ናይ ብሓቂ እቲ ውድብ ሽዑ ብጣዕሚ ተሸጊሩ እዩ ነይሩ። ጸላኢ ብጣዕሚ ብኹሉ እዩ ወሳይ ገይርና ነይሩ። መዓት መስዋእትን መውጋእትን እዩ ነይሩ። እቲ ኩነታት ምስ ጀመርናዮ ሕጂ ንሕና ንሓልሓል ንኸይድ ማለት እዩ። ንደፍእ፣ ንደፍእ። ኣብ መንጎ ዝበልኩኻ ናይ በዓል ወዲ ፍላንሳ ኣብዚ ባሕሪ ገለ ዝበሃል ምስ በጻሕና መስዋእቲ የጓንፍ። ናይ ወዲ ፍላንሳ እኳ ደሓር ኢና ሰሚዕናዮ። ስጋዕ ኣብኡ ክበጽሕ ከሎ ግን ዳርጋ ንሪኦ ነርና ኢና ማለት እዩ። ብድሕሪኡ ዒላ እድሪስ ዝበሃል ምስ ኣተና፣ እዚ ናይ 10 ቦታ ንሕዞ ንቆጻጸሮ ማለት እዩ። ኣብዚ ናይ 10 ሕጂ ብዙሕ ውግኣት ምርብራባት ነይሩ ማለት እዩ። እቲ ዒላ እድሪስ ዝበሃል ኣብዚ ሕጂ ካብታ ሓይልና 11 ኣዋልድ ስውኣ። ናይዘን 11 ኣዋልድ ብፍሉይ ዝዝከር። ብሓንሳብ ድየን ዝስውኣ ደለዋ? ብሓንሳእ ኣይኮናን ዝስውኣ። ገለ ሰብ ከም ብሓንሳእ ገይሩ እዩ ተረዲእዎ። ዋላ ገለ ገለ ዕላላት እውን ሰሚዐ ኣነ። ኣብ ሓንቲ ታባ ዝተሰውኣ ሓይሊ 11 እየን ዝበሃላ። ግን ኣብ ሓንቲ ታባ ኣይኮናን። ስጋዕ መወዳእታ ኣነ ምስአን ነይረ እየ። ኩለን ሓደ ብሓደ ፈልጠን እየ። እሞ ስጋዕ መወዳእታ እውን ኣይተወጋእኹን ኣነ። ደሓር እየ ቀዋሚ ድፋዕ ምስ ሓዝና እቲ ኩነታት ምስ ተወደአ ተወጊአ እምበር ነይረ እየ። ሕጂ ናይዘን ሰባት እዚአን ከመይ መስለካ ጀጋኑ እየን ነይረን። ኣብ ሻድሻይ ወራር በዓልዛ ክዳን ዝሰፍያልና ነበራ። ወሓለ ዝበልኩኻ ሙሉ። ሙሉ ዝበልካዮ። ሙሉ ዝበልኩኻ በዓል ንሳ። ብጣዕሚ ሓያላት ካድራት እየን ነይረን። ንዓናስ ኣዝየን እየን ድሕብሕባና ነይረን። ከም ደቀን እየን ድሕብሕባና ነይረን። ምስኣተን ዝተሰውኣ እውን ንኣሽቱ ናይ ቤት ምሰውራ ኣለዋ። ሕጂ ካብ ሓንቲ ሓይሊ ኣብቲ ኩነታት 11 ኣዋልድ ክስውኣኻ ከለዋ፣ ክሳይ እዩ። ሓደ ዓቢ ዛንታ እዩ። ተረዲእካ ኣሎ? ማለትሲ ምስቲ ረሾ ናይ ኣወዳትን ናይ ኣዋልድን ክትሪኦ ከለኻስ ኣዋልድሲ ውሕድ ኢለን እየን። 11 ኣዋልድ ኣብታ ሓንቲ ከባቢ ዒላ ኣድሪስ ትበሃል፣ ካብ እንዳ ቆልቃ ስጋዕ ታባ 10 ዘላ 11 ኣዋልድ፣ ሓይሊ 11 ኣብኣ ንኸፍል ማለት እዩ። እታ ሓይሊ 11 እያ። እወ። 11 11 ኣዋልድ። ተጋደልቲ ካብኣ ኸኣ ይስውኣ ኣለዋ። እወ። እስከ ከመይ እዩ ኣሰዋውአን? ብኸመይ ሕጂ ኣጋጣሚ? ከመይ መስለካ? እቲ ኩነታት፣ ኣብቲ 10 ምስ በጻሕና ጸላኢ ደፊእናዮ፣ ደፊእናዮ ቁሩብ እቲ ናይ ምርብራብ ኩነታት እንዳጸንከረ ከይዱ፣ ኣብኡ ምስቲ ተደጋጋሚ ንረባረቦ ነበርና፣ ኣብኡ እየን ተሰዊአን። ሕጂ ኣብኡ ሓንሳእ ሓደ መዓልቲ ነዕርፍ፣ ሓደ መዓልቲ ንዋጋእ፣ ሓደ መዓልቲ ነዕርፍ፣ ሓደ መዓልቲ ንዋጋእ፣ ከምኡ እዩ ነይሩ። ሕጂ ቦታ ንኽንሕዝ እውን ገለ ገለ ቦታታት ብተናጸል ንሃጅም ነይርና። እንዳ በዓል ቆልቋል ገለ ገለ ዝበሃል ክንሕዞ ንፍትን፣ ይመጻና፣ የምልስኦ፣ ንሕና እውን ንሕዞ፣ ከምኡታት እዩ እቲ ኩነታት ነይሩ። ብሓፈሽኡ ደሓር ግን ናይ ክልተ ቅነ እውን ምስ ኣዕረፍና እንዳ 23 እውን መጺኦም ነይሮም፣ ብጸጋምና ድዮም ብየማንና ነይሮም? ብየማንና ነይሮም። ኖ፣ ኖ፣ ብጸጋምና ደኣ ነይሮም እምበር፣ እንዳ ኣርባዕተ ድዮም ገለ ደሓር መጺኦምና፣ ብርጌድ ኣርባዕተ። ሓደ ክልተ ቅነ ኣዕሪፍና እውን፣ እዚ ዝብለካ ዘለኹ ምርብራብ ክስታይ ምስ ኮነ፣ ዳርጋ ንጸላኢ እቲ ኣገዳሲ ዝበሃል ቦታታት ሒዝናዮ፣ ስጋዕ እዚ ናይ በዓል ፈኒክ ዝበሃል፣ እንዳ ቆልቋል ዝበሃል፣ እዚ እንዳ ኣይተሃመል ወርጨጋ ዝበሃል ሒዝናዮ ኣብኡ ዓሪድና ማለት እዩ። ሕጂ እዘን ተጋደልቲ እዚአን በብመዓልተን እየን ተሰዊአን። ኣብታ ዕለት ኣይዝክሮን እየ። እቲ ወርሒ ግን ክፍላ ናይ ወርሒ 7 እዩ። 83። 83። እወ። ሕጂ ቀዳሞት ካብቲ ሓይሊ ዝስዋኣ ዳርጋ ምሳይ እየን ነይረን፣ ክልተ ሰብ እየን። እዛ ጓል እምባቆም ትበሃል ሓንቲ፣ ሓንቲ ከዓ ረዛን። እቲ ኲናት ብርቱዕ ነይሩ። ሲም ግሪቢ ልኢኽዋ፣ ረድዮ ድዩ ገለ ርኢኽዋ ናብ ብርሃነ ዓማስ ምስ ጓል እምባቆ ከመይ ኣለ፣ ከመይ ኣለኺ ገለ መለ ኢለን ተሰዓዒመንስ እንዳዕለላ ከለዋ ብርቱዕ ደብዳብ ስለ ዝነበረ ኣይግድሰካን እዩ ሽዑ። ንክስታይ ኢልካስ ብዙሕ ክስታይ ኣይተብሎን ኢኻ። ከምዚ ኣይትሽምቀቀሉን ኣይተብለሉን ኢኻ። እንዳደንዘዝካ ኢኻ ትኸይድ። ሕጂ ተራኺበን ሰላም እንዳተባሃላ እንዳዕለላ ከለዋ ኣብኣ ከላ ሞርታር ኮፍ ትብለን ማለት እዩ። ኣነ ኸዓ በዛ ልዕሊአን ኣለኹ። ኣብኣ ክልቲአን ዝስዋኣ ንሰን ማለት እዩ። ብድሕሪኡ፣ ድሕሪ እዛ ፍጻሜ እዚኣ፣ ንዐን ንቐብረን፣ ንዐን ምስ ቀበርናየን፣ ሓንቲ ጓል መስርዕና ነይራ፣ ሃንደሳ ትበሃል፣ ኪሮስ በርሀ እያ ትበሃል። ኣዝያ ሓያል እያ ነይራ፣ እዚኣ ሓያል ካድር እያ ነይራ። ኩሉ እቲ ሓንጎላስ በሊሕ ነይሩ፣ ከምዚ ፍላስፋ ዓይነት ከምኡ እያ ነይራ። ሕጂ ንዕበሉ ካብዛ ሩባ መጺኦም ኮነ እዮም፣ እቶም ቁጠባ ኖርወይ ኣምጹልና ብሉና፣ ብርሃነ ዓማ ምስኦም ኮይኖም ሰዱና ማለት እዩ። ከድና ክነምጽእ እምቧእ። ጓል እምባቆም ዝተሰዊኣ ሽዑ እያ ኸታ እናተበገስና ኣብ ናቕፋ፣ ሽዑ እያ ተመሪዓ ምስ ሰብኣያ ወዲ ጽገ ዝበሃል። ዋይ፣ ወዲ ጽገ ሰሚዑስ እንታይ ክብል እዩ ገለ ትብል። ቧእ፣ ኣሎ ድዩ ወዲ ጽገ እንታይ ክህሉ ድዩ ከይህሉ ዘይፈለጥክሲ ብዛዕባ ወዲ ጽገ ትዛረብ ኣለኺ? ስኽሲ መን ዶ ኣለኺ? ኣብቲ ከባቢኹም ድዩ ዘሎ እሱኸ? ወምሳላ እንዲ ደፍቲ ከባቢና እዩ ዘሎ። መን ዶ ኣለኺ እዩ ብዛዕባ ጓል እምባቆም እንዳ ትሓስቢ ገለ መለ ኢለያ። ወሱስ ሓቅኻ ገለ መለ ኢላሃኒ። ንፍዕቲ እያ፣ ደፋር እያ። ሽዓ ኣብ ቦታና ምስ ተመለስና ኸዓ ዳርጋ ንጸጋምና ዝነበሩ ክንሕግዞም እንዳኸድና ነተን ኖርወይ ኣብጺሕና እንዳሃጀምና ኮልና ኸዓ ሃንደሳ ትስዋእ ማለት እዩ። ኪሮስ በርሀ። እዚኣ ብጣዕሚ ሓያል ነይራ። ሳልሰይተን ማለት እዩ። ንስኻ ብጥይት ድያ ብደብዳብ? ብዙ 23 ማለት ሲ ብርቱዕ ደብዳባት ነይሩ፣ ህጁም እዩ ነይሩ። ኣብ በሪኽ ምስ ደየብና ኣብታ ሰሊና ትበሃል ነይራ፣ ኣብቲ ናይ እንዳ 10 ኣብኡ ትህረም ማለት እዩ። ኣብኡ ትህረም፣ ኣብኡ ትስዋእ ማለት እዩ። ካብኡ ናይ ክልተ መዓልቲ ምስ ተዋጋእና ዓሪፍና፣ እንዳ ቆልቋል ንኸነውፅኣ ሕጂ፣ ብተናፀል ሓይልና ብኡ ተዋሂብና እንዳ 23 ብርጌድ ዝበሃሉ ከዓ ብየማንና ነይሮም ማለት እዩ። ንዓኣ ክንቋፃፀር። ሕጂ ኣነ ምስ ጋንታ፣ ሳልሰይቲ ጋንታ እየ ነይረ። ብርሃነ ዓማ እዩ ዝበሃል ነይሩ መራሒ ጋንታ። እታ ቀዳመይቲ ጋንታ እኳ ቁሩብ ግዜኡ ረሲዐ ኣለኹ። እታ፣ ኖ፣ ኖ፣ እታ ቀዳመይቲ ጋንታ ሲም ግሪቢ ነይሩ። ሕጂ እታ ሓይሊ ኣብ ክልተ ተኸፊላ፣ ክልተ ታባ እየን ክንሕዘን። ኣነ ሕጂ ሓገዝ ተባሂለ ምስ ካልኣየይ ናብ ግሪቢ ኸይደ ማለት እዩ፣ ቀዳመይቲ ጋንታ። እተን ክልተ ቀዳመይቲ ጋንታን ሳልሰይቲ ጋንታን ካልኣይቲ ጋንታን ከዓ ንጸጋም ናብታ እንዳ ቆልቋል ሸነኽ ከይደን ማለት እዩ። ሕጂ እተን ዝበዝሓ ኣዋልድ ኣብዚአን ዝስዋኣ። ወጋሕታ ንጉህያ ምሳና ዝነበራ፣ ምስቲ ናይ ግሪቢ ዝነበራ ክልተ፣ ዘውዲ ብርሃ ትበሃል ሓንቲ፣ ሓንቲ ኸዓ ጓል ስላስ ንብላ፣ ፋፋ ኢና ንብላ። እቲ ሽማ እኳ ረሲዐ ኣለኹ፣ ጓል ስላስ ኢና ንብላ። ኣብታ ናይ ቀዳማይ ካልኣይ ጋንታ ግን፣ ሙሉ ለታ ኣምላኽ ዝብልዋ ነይራ፣ ኣምሊኮስ ኢና ንብላ፣ ህይወት ሳንዳይሆ ንብላ ነይራ፣ ዘውዲ እያ ከማን ንሳ ሽማ፣ ሓንቲ ኸዓ ሓምሸይተን ከዓ ህይወት ትበሃል። ኣብዚኣ፣ ኣብዛ ታባ እዛ የማና ዘለዋ ከዓ፣ እሰን ከዓ እተን ሓሙሽተ ከዓ ኣብኣ ስውኣ ማለት እዩ። ጥቓን ጥቓን ኢና ንረኣየ ኢና ምስተን ጋንታታት። ናህና ትሕት ኢላ፣ ናቶም ልዕል ኢላ እያ። ስለዚ ኣብኣ ሙሉእ መዓልቲ ክንዋጋእ ውዒልና፣ መዓት ሰብ ተወጊኡን ገለመለን፣ ዳርጋ ንሰን እየን እተን ኣዋልድ ንጸላኢ ኣብኡ መኪተንኦ፣ እቲ ካልእ ተዳኺሙ ተኣሃዱ፣ ስዉእን ውጉእን እዩ ኮይኑ። ካብኣ ግን ንሰን ብሙሉአን እተን ኣብኣ ዝነበራ ኣዋልድ እተን ሓሙሽተ ተሰዊአን ማለት እዩ። ገሊአን ንሕክምና ምስ ከዳ ኣብ መገዲ ተሰዊአን ኣብ መገዲ ቀቢሮመን ማለት እዩ። ሕጂ ምስዚአን 10 ኾና ኣለዋ ማለት እዩ። ድሕሪ ሳልስቲ ኸዓ ተጠዊና ንፈኒክ ክንሕዛ ኸዓ ኣሰፋሽ ትበሃል ተሰዊኣትና። ካብዛ ሓይሊ እዚኣ ሕጂ 11፣ ካብ ሓይሊ 11፣ 11 ኣዋልድ ትስዋኣ። ደሓር ኣብ ግዜ ሰላም ምስ ኮነ ማለት ድፋዕ ምስ ሓዝና ኣዋፂኦም ካብተን ካልኦት ክልተ ሓይልታት ሰዱልና ናባና ማለት እዩ። ደቂ ኣንስትዮ ዘለዋኣ ሓይሊ ትኹን ጋንታ ሞራል ትረክብ እያ እዮም ዝበሃል። ብዙሓት እውን ከምኡ። ምኽንያቱ ኣብ ብዙሕ ህዋሳ እየን እተን ደቂ ኣንስትዮ፣ ብዘይካቲ ኣብ ምትኳስን ኣብ ቡምባ ምድርባይን እውን። ኣብታ ንእሽተይ ማሕበራዊ ህይወት ዝራኸቡ ንሰን ቀዳምነት ዝሰርሓ እየን። እወ። ምስ ዝተፈላለየ ኣብ ርእሲ እቲ ናይ ተዋጋኢ ሰራዊት ዕማም እንዳፈጸማ፣ እንድሕር ደኣ ናይ ምግብና ንእሽተይ ኣላ ወይ ናይ ገለ እንድሕር ኣላ፣ ዋላ እውን ክዳን ኣብ ምሕጻብ እንተሎ እውን ሃባ ክሕግዘካ እናበልካ፣ እዚ ተደራቢ ስራሕ እውን ይሰርሓ እየን እሞ፣ ከምዚ ከዓ ጎዲለናና ኢልኩም ሞራልኩም ተተንኪፉ ዶ? እወ፣ ተሓሳስበካ እዩ። ብሓይሊ ዘይኮነስ ኣብቲ ሓልዮት ናይ ፍቕሪ ዝጎድል ነገር ኣሎ እንዶ? ንሳተን ፍሉያት እየን ነይረን። ዋላ ብብርጌድ ደረጃ እውን ፍሉጣት እየን ነይረን። በዓል ዛ ሃንደሳ፣ በዓል ዛ ሙሉ ዝብለካ ዘለኹ፣ በዓል ዘውዲ ዝብለካ ዘለኹ፣ እዛ ረዛን ጓል እምባቆ ዝብለካ ዘለኹ፣ ካብ ሰብኣይ ንላዕሊ እየን። ፍሉጣት እየን። ዳርጋ ኣብቲ ቦጦለንስ ፍሉጣት እየን። ዋላ ኣብቲ ሻድሻይ ወራር እውን ፍሉጣት እየን ነይረን። ዋላ እቲ ዝብለካ ዘለኹ እዚ ክዳውንትን ገለን ክሰፍያልና ከለዋ ኣባና ዘርእዮ ምሕብሓብ ክትሪኦ ከለኻ ካብ ኣደ ንላዕሊ እየን ነይረን፣ ፍሉጣት እየን ነይረን። ብጣዕሚ ኢና ማለትሲ ይስማዓካ እዩ፣ ጉሂና ኢና። ግን እቲ ኩነታት ቀጻሊ ስለ ዝነበረ፣ ኣብ ከብድኻ ዝኣቱ ክስታይ ኣይኮነን። ማለት እስኻ እውን ስለ ዘየለኻ ጽባሕ ንግሆ፣ ብዙሕ ተንካፊ ክስታይ ኣይገብረካን እዩ። ግን ይረኣየካ ኩሉ ግዜ። ደሓር ግን ሰላም ምስ ኮነ፣ ድፋዕ ምስ ሓዝካ ኣብቲ ማሕበራዊ ናብራን ገለን ኣዝዩ ዝስምዓካ ትዝክረን ኢኻ። ብጣዕሚ ኢኻ ትዝክረን። እዘን ኣዋልድ እዚአን ግን ዋላ ኣብቲ ብርጌድ እውን ፍሉጣት እየን ነይረን። በዓል ሙሉ፣ በዓል ዘውዲ፣ በዓል ሃንደሳ፣ ሃንደሳ ፍልጥቲ እያ ነይራ። ኪሮስ በርሀ ኢና ንብላ፣ ሃንደሳ ኢና ንብላ፣ ኪሮስ በርሀ እያ ሽማ። ፍልጥቲ እያ ነይራ፣ ጅግና እያ ነይራ። ሕጂ ሲ፣ ዋ፣ እዚአን ክስዋእኻ ከለዋ ብምሉአን ከም ስምዒት ዝስምዓካ እዩ። ምስቲ ኩነታት ድሒሩ ግን ኣብቲ ናይ ሰላም ኩነታት ከተስተማቕሮ ከለኻ ኣዝዩ ይትንክፈካ። ብጣዕሚ የዘኻኽረካ እዩ። ትዝክረን ኢኻ ኩሉ ግዜ። እቲ ንሳተን ዝሰርሕኦ ነበራ፣ ናተን ጅግንነት ብምሉኡ ኩሉ ይረኣየካ እዩ። ካባና ንላዕሊ እሰን እየን ነይረን። እሰን እየን ዝመርሓና ነይረን። ፈቲኻ ጸሊእኻ። ንሕና ንኣሽቱ ከለና ንሳተን እየን የማን ጸጋም ኣብል ዝብላና ነይረን። እስከ፣ ተሳተፍካዮ ውግኣት ከምታ ዓንተወይ ዝበልናዮ፣ ክበዝሕ ንቡር እዩ፣ ብፍላይ ከኣ ኣብ ተዋጋኢ ሰራዊት ተነይርካ ንነዊሕ እዋን እሞ፣ እስከ ሕልፍ ሕልፍ ክንብሎ፣ ካልእ ኸ ኣበየናይ ዓውዲ ውግኣት ተሳቲፍካ ኣለኻ? ካልእ ድሕሪ እዚ ዝብለካ ዘለኹ፣ እዚ ናይ ሰላሕታ ምስ ወዳእና ተሰነይ፣ ኣብ ናይ ተሰነይ ተሳቲፍና ማለት እዩ። ተሰነይ ኣብቲ ኩነታት ጽቡቕ ነይሩ። ጽቡቕ ወዲእናዮ ማለት እዩ። እቲ ኩነታት ብድሕሪኡ እውን፣ ኣብቲ ግንባር ተደጋጋሚ ውግኣት ነይሩ። ናይ ድፋዕ ምፍራስ፣ ናይ ድፋዕ ምምላስ፣ ናይ ድፋዕ ምፍራስ፣ ናይ ድፋዕ ምምላስ ነይሩ። ብድሕሪኡ ግን ናይዛ ባሕሪ ነጋሽ፣ ኣብ ሓልሓል እውን ተሳቲፈ። እዛ ናይ ታባ 10፣ ዕለት 10፣ ወርሒ 10 ገለ ትብል ማለት እዩ። ንሳ እውን ታሪኻዊት ክስታይ እያ። ኣነ ኸዓ ልክዕ ኣብታ 10፣ ሰዓት 10 እየ ተወጊኤ። እታ ታባ። ኣብ ዝሓለፈ ናይዘን 11 ብጾት መስዋእቲ ኣብ ሓይሊ 11 እየን። ኣብ ሓይሊ 11 እየን። 11 ከዓ ደቂ ኣንስትዮ ተጋደልቲ። 11 ከዓ ደቂ ኣንስትዮ። ኣብዛ ትብለን ዘለኻ ከዓ ኣብታ ብ10 ሰዓት 10 ዕለት 10፣ ዕለት 10፣ ወርሒ 10። ወርሒ 10፣ ኩላ 10። 10 እያ። ኣብኡ ከዓ እስኻ ትውግእ ኣለኻ እስከ። ብዙሕ እውን ዝዝከር እዩ። ዝዝከር እዩ። ካብቲ ተዘካሪ ታሪኽ እዩ እዚ። ኣዝዩ መስደመም እዩ። ዋላ እታ ዕለት ናይቲኣተን እውን ገሊአን ዕለት 11 እውን ተሰዊአን ክኾና ክእላ እየን። እቲ ዕለት ዳ ብዙሕ ኣይሓዝኮን፣ ኣይንሕዞን ኢና ነርና ምስቲ ኩነታት ተዋሪሕ ኢና ቀንዲ ንዝክሮ። ብዝኾነ እቲ ውግኣት ዝበልካዮ በዓል ተሰነይ፣ በዓል ባሕሪ ነጋሽ፣ ኣብቲ ምፍራስን ምባልን እውን ናይ በዓል ደመቃይ ዝበሃል ነይሩ ተሳቲፈ እየ። ኣብቲ ምምላስ ናይቲ ደመቃይ ዝበሃል ድፋዕ። ሕጂ እዚ ናይ ባሕሪ ነጋሽ ግን ብደብረ ሳላ፣ ንደብረ ሳላ ኢና ከድና፣ ካብዚ ቀዋሚ ድፋዕና ንሕና። ኣንፈቱ ንደብረ ሳላ ክመጽእ ስለ ዝተባህለ ንደብረ ሳላ ስለ ዝኸድና፣ ደብረ ሳላ ካብ ታባ 10 ነዊሕ 6 7 ሰዓት እዩ። ጎቦ እዩ። ሩባ ዓዋን ዝበሃል ኣሎ። ብኡ ክዲም ምስ ሓደረ ሰራዊትና ተኹሲ ጀሚሩ፣ መሊሹ ናብኡ ተገልቢጡ መጺኡ። ሰዓት 10 ካብ ኣርኪብና ማለት እዩ። ከባቢ 10 ማለት እዩ። ርፍድ ምስ በለ ረፋድ። ድፋዕ ፈሪሱ ጸኒሕና ማለት እዩ። እቲ ናይ ዝነበርናዮ በዓል ፈኒክ ፈሪሱ ጸኒሕና፣ ኣብኣ ዘርጠብጠብ እናበልና ደርከብ ኣርኪቡ፣ ኣብኣ ሽዑ ንጸላኢ ሒዝናዮ ማለት እዩ። ሒዝናዮ ውዒልና ኣብኣ ምርብራብ ውዒላ፣ ኣብኡ ብዙሕ ሰብ ተወጊእና፣ ብዙሕ ሰብ እውን ናይ መስዋእቲ ኩነታት ኣጓኒፍና። ስለዚ እታ ደቕለብናላ ሕክምና ምስ ከድና ኢና። እቲ ቀንዲ ደቕለብናሉስ ኣብ ሕክምና ደሓር ምስ ከድና ኢና። ኣብ ሕክምና ሕጂ ኦርኒክ ትመልእ ኢኻ። ሕጂ ኣበይ ተወጊእኻ ብለኻ? ኣብ 10። ዕለት ክንደይ? ዕለት 10። ሰዓት ክንደይ? ሰዓት 10። ወርሒ ክንደይ? 10 ኮይኑ። ወርሒ 10። ኣጋጣሚ ሕጂ ኣብቲ ወይለይ ኣጋጣሚ ደኣ ከመይ ኢሉ ይመጽእ ኢልና ሽዑ ኣብኡ እዩ ቀንዲ ተረዲእና እምበር ኣብቲ ሽዑ ኩነታት መን ዘኪርዎ ኢልካ፣ መን ሓሲብዎ ኢልካ? ኣይሓሰብናዮን። ሕጂ እታ ብቐዳማይ ከማን ሓደ ሰብ ሓቲትኒ፣ እታ ታባሲ ብሰንኪ ከምዚኣ ታባ 10 ወፂኣታ ኢልኒ። ተጋጊኻ ኢለዮ። 81 ኣነ ብኣ ደይበ ፈልጣ እየ፣ 10 ከም ትበሃል እየ ዝፈልጥ ኢለዮ። ብምንታይ ወፂኣታ እታ ታባ ኣይፈልጣን ኢለዮ። ቅድሚ ሻዱሻይ ወራር ግን ታባ 10 ከም ትበሃል ብኣ ደይበ ንርሀይ ኣነ ፈልጣ ኢለዮ። ናይ ገባር እያ ከዓ እዚኣ ኢለዮ። እዋ። እሞ ሓደ ንጓለይሲ ጽሑፍ ኣቕርቢ ኢሎማ ኣብ ቤት ትምህርቲ ሲ ከምዚኣን ከምዚኣን ከምዚኣን። ኖ፣ ኖ፣ ኣይኮነትን። ብሰንኪ እዚ ዕለት 10 ወርሒ 10 ታባ 10 ኣይተባህለትን። ትጋጣሚታት ደኣ እሞ ክፈርስ እንዲ ኢለዮ። ቅድሚኡ እያ ወፂኣ ጸኒሓ። ቅድሚኣ፣ እሳ ግን ታባ 10 እያ ትበሃል። ምኽንያት ሕጂ ክህልዋ ክእል እዩ፣ ካልእ ምኽንያት። ምኽንያት ግን እንታይ እያ? ሓቲትና ክንረኽበላ ኢና እምበር፣ ኣይ፣ ምኽንያታ ኣይፈልጣን እየ ኢለዮ። ሕጂ ሓደ ወዲ ሓልሓል ኣጋጣሚ ቆልዓ ነይርና ምሳና፣ ኣብኡ ኣብዚ ስራሕና ማለት እዩ። እስከዚኣ ሕተተላ ኢለዮ። እዛ ታባ 10፣ ታባ 10 ከም ትበሃል ቅድሚ ሻዱሻይ ወራር እየ ድፈልጣ። ብኸመይ እያ ኢለዮ። ቅድሚ እታ ውግእ። ቅድሚ እታ ውግእ ደይኮነስ ቅድሚ ሻዱሻይ ወራር ቅድሚ ቀደም እየ ሻዱሻይ ድፈልጣ ወራር ከማን። ውግእ 81። ዘሎ 83 እዩ። እወ፣ 81 እየ ድፈልጣ ኣነ ታባ 10 ከም ትበሃል። ብኣ ደይብና ንኣዝረቐት። ሕጂ፣ እቲ ወዲ ከዓ እንታይ ይብል? ዋ፣ ብገባር ተትኸውን ሲ ዓሸራ ምበልዋ ዶ? ገለ መለ ኢልና፣ ኖ፣ ኣመጻጽኣ ጥራሕ ንሕተት ኢለዮ። ሕጂ ነቲ ወዲ ሓቲትናዮ፣ ዓዲ ሓቲቱ፣ ቴሌፎን ደዊሉ፣ 10 ኮማንድስ ነይሮም ኣብ ግዜ ጃንሆይ ኣብኣ ዓሳክር። ብኦም እያ ትጽዋዕ። ታባ 10 ሽዑ እያ ተባሂላ። እቶም 10 ኮማንድስ ዝቕመጡላ ጎቦ ኮማንድስ፣ ገለ ማለት እወ፣ እዩ። እወ። ሕጂ ብኻልእ እውን ሓቲትና 10 ወተሃደራት ነይሮም። ከምኡ እዩ፣ ኣብ ሓደ እዩ ዝመጽእ ዘሎ ማለት እዩ። ሕጂ ብኸምኡ ከይትኸውን ወፂኣታ እታ 10 ትበሃል። ተሳተፍካዮ ትነግረኒ ኣለኻ። ክሳብ ምምጻእ ናጽነት ብድሕሪኡ ከመይ ቀጺልካ? ንኣብነት እዚ ትብሎ ዘለኻ ቅድሚ ናደው ምፍራሱ እዩ ተሳቲፍካሉ ዘለኻ እሞ ብድሕሪኡ ኸ? ብድሕሪኡ እዚ ወይ ኣሃዱ ቀይርካ ዲኻ? ኣሃዱ ኣብኡ ኣብቲ ክፍለ ሰራዊት ኮይነ ከለኹ እዚ 87 ናብ ስለያ ከይደ። እንዳ ስለያ ከይደ ንደብረ ሰላ ዝበሃል ዓመት ሙሉእ ኣብኡ በረኻ ኢኻ በይንኻ ኢኻ ኣብኡ። ዳርጋ ምስቲ ሓይልታት ኣይትራኸብን ኢኻ። ድሕሪኡ እዚ ናይ 88 ምፍራስ እዚ ናደው መጽእ ማለት እዩ። ናይ ናህና እውን እዚ ድፋዕ ምስኡ ምስቲ ናይ እዚ ናደው ተኣሳሰረ ፈሪሱ ማለት እዩ። ፈሪሱ ብድሕሪኡ ካብኡ ተቐይርና ናብዚ ናይ ከበሳታት ናይ በዓል ዓንሰባ ገለ መጺና ነርና። ተኹሲ ብበዓል ሮራ መሳዕ ስለ ዝበርትዐ ግን ቀልጢፍና ተመሊስና ንበዓል ሮራ መሳዕ፣ ኣብ በዓል ሮራ መሳዕ ዓሪድና ማለት እዩ። ካብኡ ናይ ባጽዕ ናይ 90 ማለት እዩ። ኣቐዲምና ንሕና ስለያ ስለ ዝኾንና ቅድሚ ወርሒ ዲና ቅድሚ ክልተ ቅነ ተደይተጋጌ ሓሊፍና ጸኒሕና ማለት እዩ። ኣብቲ ጎላጉል ምስዞም እንዳ 85 ኣብኡ ኮፍ ኢልና ነቲ ቦታ የረኣእዩና ነይሮም ማለት እዩ። እዛ ናይ 90 ከዓ ባጽዕ ኣትየ ኣብዛ ዝኸፍአት ምርብራብ ካብዛ ናይ ደንጎሎ ከዓ እታ ዝኸፍአት ከዓ እዛ ናይ ደንጎሎ ዝነበረት ምርብራብ ማለት እዩ። ኩለን ኣብዚአን ሕጂ ዳሕሮት ስለያ ስለያ ኣባል ስለያ ኮንካ ኢኻ። እቲ ናይ 96 ነይረ ግን 96። እዋ፣ ኣብቲ ኩናት ንሳተፍ ነይርና። ኣባል ስለያ ክትከውን ከለኻ ብፍላይ ከዓ ኣብቲ ተዋጋእ ሰራዊት ኮንካ ኣባል ስለያ ክትከውን ከለኻን ተዋጋእ ሰራዊት ክትከውን ከለኻ ፍልልይ ኣለዎ ድዩ ዋላ ተመሳሳሊ እዩ? ተመሳሳሊ እንታይ ግን ይጽንክሮ? ፍልልይ ኣለዎ። እንታይ ይጽንክሮ ነቲ ኣባል ስለያ? እቲ ኣባል ስለያ ኩሉ ግዜ ዳርጋ በይኑ ማለት ሲ ምስቲ ናይ ሓይልታት ክስታይ ኣይራኸብን እዩ። ኣብቲ ናይ ሓይልታት ኣይፍለጠካን እዩ። ፍቕሪ ኣሎ፣ ሰሓቕ ኣሎ፣ ጸወታ ኣሎ፣ ጀምዓ ኣሎ ማለት እዩ። ጀምዓ ኣሎ፣ ጭርቃን ኣሎ፣ ኩሉ ነገር ኣሎ። ኩሉ ነገር ኣሎ። ኣብቲ ግን ከምዚ ባሕታዊ ዓይነት ኢኻ። በረኻ በረኻ ኢኻ ትኸይድ፣ ወሰን ወሰን ኢኻ ትኸይድ። ዳርጋ ንበይንኻ ኢኻ። ኣብቲ ናይቲ ክፍለ ሰራዊት ማሕበራዊ ናብራሲ ብዙሕ ኣይትሳተፍን ኢኻ። ክትመሳሰል ከ ትኽእል ዲኻ? ንኣብነት እንድሕር ደኣ ሓፋሽ ህዝቢ ኣሎ ወይ ገባር እንድሕር ኣሎ፣ ምስኡ ኸዓ ትመሳሰል ኢኻ ማለት እዩ። እወ፣ ምስኡ ስለ ትኾንካ። እወ፣ ምስኡ ትመሳሰል ኢኻ። ምስኡ ተመሳሲልካ ኢኻ ትሰርሕ እምበር፣ ሕጂ ንሕና ወሰን ኢና ነርና፣ በዚ ናይ በዓል ሰበር ገለ ዝበሃል ኢና ነርና። መብዛሕትኡ ግዜ ንውሽጢ ክንኣቱ ከለና፣ ናይ ገባር ክዳን ጀለብያ ተኸዲና ኢና ናይቲ ንኣቱ። ከባቢ፣ እወ፣ ኣዎ። ነቲ ከባቢ መሲልካ ኢኻ ትኣቱ። ነቲ ከባቢ ትመሳሰል። ብኸምኡ ኢኻ ትሰርሕ። ብኸምኡ ኢኻ ከዓ በይንኻ ትኸይድ። ሕጂ ምስቲ ሓደ ሓደ ግዜ ግን ምስቲ ሓይልታት እውን ትራኸብ ኢኻ። ሕጂ ብዚ ሮራ መሳዕ ዝነበርናሉ ምስቲ ሓይልታት ኢና ብሓንሳእ ነርና። ዝበረኸ ታባ ሒዝና ገለ ጨንፈር ቴሌስኮፕ ንሕዝ፣ ንማካይን ንቆፃፀር ማለት እዩ። ገለ ከዓ ብጫፍ ኸይድ፣ ብፀግዒ ኸይድ። ዳርጋ እቲ ናይ ክፍለ ሰራዊታት ስለያሲ ምስ ሓይልታት ሲ ዳርጋ ዝተኣሳሰረ እዩ። ዝያዳ ግን ጥንቃቐ ሓትት። ዝያዳ ግን ጥንቃቐ ሓትት። ምክንያቱ ኣብ በረኻ በይንኻ ትሓድረሉ ኣሎ፣ ብደይ ዋርድያ ኣብ ሓደ ስንጭሮ ማለት እዩ። ኣነ ንስኻ እንድሕር ክልቴና ንሓደ ነገር ተላኢኽና ኣለና ሲ፣ ዋርድያ ወፂኻ ክትወፅኦ ይትኽእል ኢኻ ኣብ ትሕቲ መስመር ፀላኢ። ኣብ ሓደ ስንጭሮ ኣነ በዚኣ ተሓቢኣ ሓድር፣ እቲ ሓደ ከዓ ካባይ ርሕቕ ኢሉ ተሓቢኣ ሓድር። ስለዚ ሲ ኣብኣ ደቂስካ ትሓድር፣ ተረጊፅካ ፀላኢ በፂሕካ ማለት እዩ። ኣየን ትፈትዎ ንስኻ ነርካ ኣብቲ እዋን እቲ? ኣነ ዳርጋ ብግዜ ማለት ኩሉ ተመዲብካዮ ከም ስራሕ እንዲ ድወሃበካ? እቲ ዕሙር ዶ ትፈትዎ ነርካ ዋላ እቲ ባሕታዊ? ኣነ ዳ ተገዲደ እንዲ ከይደ ካብኡ ካብቲ ኣሃዱ ክወፅእ ፍፁም ፍቓደኛ ኣይነበርኩን። ቅድሚኡ እውን እዚ ባሕሪ ነጋሽ ዝብለካ ዘለኹ ተቐይረ እየ ነይረ። ሃዲመ እየ ከይደ። ሃዲመ ስለ ዝኸድኩ ግን እታ ውግእ ስለ ዝጀመረት ኣብኣ ተፀንቢረ ኣትየ። እቲ ኩነታት ከማን ብድሕሪኡ ኣልዒሎሞ ነይሮም፣ ክትከይድ ኢኻ ኢሎም ነይሮም። ብዝኾነ ግን ሓኪም ጋንታ ሕክምና ኣጋር ተማሂረ ነይረ። ሓኪም ጋንታ የብልናን ኣይንበኩም ኢና ኢልዎም ወዲ ጎበዛይ። ዳርጋ ተሪፈ ማለት እዩ። ስለዚ ካብኡ ክወፅእ ከለኹ ደሓር እውን ንዓ ክትቅየር ኢኻ ስለያ ምስ በሉኒ እውን ሕጂ ናበይ ከብል ክኸይድ እየ እምበር ገለ ኢለ። ሕጂ እቲ ኣሃዱ ብጣዕሚ እዩ ካብ ትፈትዎ ስድራ ቤትካ ከም ዝወፃኻ እዩ። ብፍላይ ሓይልታት ከመይ ጌርካ እሞ ብኸምኡ ኢኻ ትሓልፎ? ከምኡ እዩ እቲ ዘይፍለጠና ዝነበረ ግዜ እዚ። እቲ ኩሉ ዝነበረ ፍቕርን ሰሓቕን ፀወታን ኩሉ ኣለዎ። ናይ ሓይልታት ነገርስ ኩሉ ኣለዎ። ሕጂ ብፍላይ ኣብዚ ሰዓት እዚ ክትዝክሮ ከለኻ ካብቲ ዝመቀረ ዝመቀረ እዩ። ሕጂ ክትንትኖን ክትዝክሮን ከለኻ ማለት እዩ። በብሓደ ኢኻ ትዝክሮ ኩሉ። እቲ ዝተገብረ ፍጻሜታት ትዝክሮ። ምስ መን እንታይ ጌርካ፣ እንታይ ተሳሒቕካ፣ እንታይ ተጨራሪቕካ ትዝክሮ። ብዙሕ ነገር እውን መስሓቓት ዝገበርካዮ ትሰምዖን ኣሎ። ናብራ ገድሪ ከም ስሙ እውን ገድሊ እዩ። ገድሊ ገደል እውን ይበሃል እዩ። እዋ። ምረት ኣለዎ። ኩሉ ነገር ዋሕዲ ኣለዎ። ካብ መግቢ ትሒዝካ ማለት እዩ፣ ካብ ማያት ሒዝካ ጽንኩርነት ኣሎ። ምስኡ ከዓ እቲ መስዋእቲ ኣሎ ማለት እዩ። ከምዚ ትብሎ ዘጸናሕካ እውን ዓቕልን ተበላሓትነትን ከዓ ይሓትት እዩ። እዚ ኩሉ እናሃለወ ግን ተጋዳላይ ነዚ ኩሉ ዘጥፍእ ጭርቃ ንሕውሰሉ እሞ እቲ ህይወት የመቁሮ ነይሩ። ትናፍቆ ዶ እቲ ህይወት ንስኻ? ብፍላይ ሕጂ ኣብዚ ግዜ እዚ ብጣዕሚ እየ ዝናፍቆ። ስለምንታይ? እዋ፣ እረኣየኒ ኩሉ እቲ ንእስነት ኣብኡ ዝሓለፈ እቲ ብምሉእ እቲ ንገብሮ ጭርቃናትን ፀወታት ንእስነትናስ ኣብኡ እዩ በልዩ፣ ኣብኡ እዩ ሓሊፉ። ናይ ንእሽተይኻ ነገርካ ኩሉ ነገር ደሓር ኢኻ ትዝክሮ፣ ምስ ዓበኻ ኢኻ ትዝክሮ። ስለዚ ወላ ሓንቲ እዝኒ ይነበረናን ኣብኡ ብዛዕባ መስዋእቲ፣ ብዛዕባ ክስታይ ክንስዋእ ኢልና ንሽቑረረሉን ነብለሉን በጀካ ፀወታን ሰሓቕን በቃ ከምዚ ከቢድ ሓላፍነት ትስከሞ ክስታይ ናይ ገዛ ድዩ ገለስ የብልካን። ትስከፈሉ ጭንቀት ዝበሃል ሲ የብልካን። ትጭነቀሉ ነገር የብልካን። ብዙሕ ጨርቃናት ነይሩ፣ ብዙሕ ፀወታታት ነይሩ። ነቲ ፀወታታት ትዝክሮ። ሓደ ሓደ ግዜ እውን ሕጂ ከም ሰሓቕ እውን ነምፆ ኢና ኣብዚ ክንተኣኻኸብ ከለና። ገለ ንስኻ ከምዚ ጌርካ፣ ንስኻ ከምዚ እወ፣ ጌርካ በዚ በረኻታት ክንከይድ ከለና፣ ኩሉ ነምፆ ኢና። ተተራኺብና ብፍላይ ስሒቕና ኣይንመንዎን ኢና። እቲ ክስታይ፣ እቲ ኣብኡ ንገብሮ ነበርና፣ ንፃወቶ ነበርና፣ እቲ ንፋቆሮ ነበርና፣ ኩሉ ናይቲ ሓይልታት ናብራ ዝነበረ ፍርቁ ፀወታን ሰሓቕን እዩ ነይሩ። ኣብ ዝሓለፈ ግዜ፣ ሓንቲ ኣውቶቡስ ሙሉኣት ካብ ኣሃድኹም ማለት እዩ። ኣሃድኹም፣ ንኣብነት 10 ኣውቶቡስ ክኸውን ይኽእል እዩ፣ ገለ ክኸውን ይኽእል እዩ፣ ብዙሑ ልዕሊኡ እውን ክኸውን ይኽእል። ግን ሓደ ኣውቶቡስ መሊእኹም ከይድኩም ነይርኩም ባዕልኹም ብተበግሶኹም። ኣብኡ ከዓ ኣጋጣሚ እውን ኣነ ከይደ ነይረ ርእየኩም እሞ ገሊኡ ሰንኪሉ፣ ገሊኡ ዕድመ ደፊኡ፣ እቲ ብንእስነቱ ዝድይቦ ዝወርዶ ከምዚ ትብሎ ዘለኻ ጭንቅን መከራን ዘሕለፈሉ፣ በቲ ሓደ ወገን ከዓ ሰሓቕን ጭርቃንን ዘሕለፈሉ፣ ዝዋዘየሉ ዝነበረ ህይወት፣ ከምኡ እናበለ ከዓ እቲ ናጽነት ዘምጽኣሉ ዝነበረ ጎቦታት በጺሕኩሞ። ሓደ እቲ ከምኡ ምኽያድኩም እንታይ ፈጢርልካ? ካልኣይ ኣብኡ ምስ በጻሕኻ ኸ ብዙሓት ኣብኡ ዝሓደግካዮም ከማኻ ናጽነት ክርእዩ ዝግብኦም ግን በጃ ዝኾኑ ዝሓደግካዮም ብጾትካ እውን ኣብኡ ነይሮም እሞ እቲ ምብጻሕኻስ እንታይ ተንኪፍካ እቲ እዋን እቲ? እዋ፣ ብጣዕሚ ናፊቕናዮ እንዲና እቲ ጉዳይ ሓሪና ካብ ዝኸድና። እቲ እንታይ እሞ ኣብኡ ኬድና ዝተሰማዕና ነገር፣ እቲ ከማን ዓቕሚ ስለ ዘይነበረና እምበር፣ ነቶም ድገደፍናዮም፣ መን ኣበይ ከም ድገደፍናዮ በብሓደ ክትበጽሖ ክትሪኦን፣ ብጣዕሚ ክስታይ እዩ። ዋላ ኣብ ሳልፈር ኮንካ እውን፣ ነቲ ናይ ትክሰ ኣሰቃቂ ኩነታት ዝሓለፍናዮ ንኽሪኦ ኣዝዩ ባህጊ ደለና። ኣነ ዳርጋ እቲ ዓቕሚ ስኢንና እውን ኣብኡ ተኣኪብና ኣይበጻሕናን እምበሪ፣ እቲ ግዜ ከዓ ሓጺርና። ብጣዕሚ ናብኡ እየ ከማን ኣነ ቀንዲ ክስታይ ነይሩ እቲ ናተይ ተዘክሮን እቲ ቀንዲ ናተይ ኣንፈተይ ክስታይ ከብሎ ዝኽእል፣ ክዝክሮ ዝኽእል ዝነበረ። ስለዚ ግን ብዝኾነ ኣይኮነላን፣ ኣብኡ ኣይበጻሕናን። መዓልቲ እንተደይ ኣረግናስ መዓልቲ ገለ ህልወና ኸውን። ሕጂ እቲ ፍጻሜታት ኩሉ ክዝክሮ ከለኻ ትንክፈካ ጥራሕ ዘይኮነ፣ ኩሉ ብጣዕሚ ኣብ ሓንጎልካ እዩ ዝኣቱ፣ ተዘዝታ እዩ ዝፈጥረልካ። ብፍላይ ኣብኡ ኬድካ ብኣካል እንታይ ሽሞ ክተብሎ ኮንካ ከለኻ ርኢኻዮ ኢኻ። ገለ ገለ ተፈልዮም ሲ፣ ገለ ገለ ቅያ ዝገበሩሉ ከም በዓል ወዲ ኣባይ ሲ ርሒቖም ሲ፣ ዋ፣ ኣታ እንታይ ኮይኑ እቲ በይኑ ተፈልዩ ከይዱ ኢልና እውን ተዛሪብና ኢና። እቲ ዝኸድናዮ ንኸዶ ከድና ንኽንሪኦ ከድና ክሳይ ከነብሎ ዝኸድናዮ ርኢኻዮ ኢኻ እቲ ዝሓለፍናዮ። ንስኻ እኳ ብድሕረይ ነርካ። ጽንኩርነቱ፣ እዋ። እቲ ከም ጣሻ መስል ኣኻውሕ ረኺብና ብክንደይ ሓይልና በጺሕና እቲ ናህና ጥራሕ ዘይኮነ ኸዓ ናቶም ደሓሽና ጥራይ ዘይኮነ ኸዓ ናይቶም ስንኩላን ድኸዱ ርኢኻዮም ኢኻ። በዓል ወዲ መጎስ ሲ ኣለዉ ንክትብሎም ሲ ኣሸጋሪ እዩ። እግሪ ዳርጋ ከይዱ እዩ። በዓል ስፓርታኩስ። በዓል ስፓርታኩስ እግሩ ሓቂቑ እዩ። በዓል እዚ ፋፋ ትብሎም። ዋ፣ ኣነ ገሪምኒ ዋ። እዚኦም እንዳኸዱ ዳ ንሕና ዳ ሕጂስ እቲ ድሌት እዩ፣ እቲ መቐረት ኣብኡ ዘሕለፍዎ ሲ ከብልዎ ኣይደለዩን። ክበጽሕዎ፣ ክርእይዎን ሲ ድሌት፣ ኣዝዩ ድሌት ነይርዎም፣ በጺሖሞ ኸዓ። ስለዚስ ዋ፣ ንኽትኣምኖ ሸግር እዩ። እዚ ከምዚ ኢሉ 6 ሰዓት፣ 8 ሰዓት ከይዱ ክትብሎ ንሰብሲ መን ክኣምነካ እዩ እሞ? ኣይኣምነካ እዩ። ንዓይ ሕጂ ከምኡ እዮም ኢሎም ንስራሕና። ዋ፣ ከመይ ጌርኩም ከድኩም? ከመይ ጌርካ ከድካ? ዋ፣ ኣንታ ሕሙማ ስንኩላት ከማን ከይዶም ኣይኮነን ንሕና ግዳ። ኖ፣ ኖ፣ እሞ ምስዚ ርጉድኻ ከድና፣ ከድና ጽቡቕ መጺና። ድሌት ተልዩ እቲ ክስታይ ከዓ ሰሓቢ ስለ ዝኾነ፣ ሰሓቢ ነገር ኢኻ ትርኢ ዘለኻ። እቲ ሓንጎልካ እኮ ኣብ ድኻምን ኣብ ገለን የለን። እቲ ሓንጎልካ ኣብኡ እዩ ተኣሲሩ ዘሎ፣ ኣብኡ ኢኻ ትዝክር ዘለኻ። ስለዚ እዚ ኸዓ እቲ ዝለዓለ ሞራል እዩ። እተን ኣዋልድ እውን ርኢኻየን ኢኻ። ርኤን። እወ፣ ምስ ሕፍሰተን ምስ ዕብየተንን፣ ነቲ ዝሓለፍኦ ክስታይ ከስተንትና፣ ከስተማቕራ፣ ገደልን ቁልቁልን ከይበላ እየን ከይደንኦ። ስለዚስ ኣዝዩ ዝስማዓካ እምበር፣ ኣዝዩ ክስታይ ይገብረካ እዩ። ዋላ መጺኻ እውን ሓደ ሓደ ግዜ እውን በይንኻ ዝን ክትብል ከለኻ ትዝክሮ ኢኻ ኩሉ እቲ ዝሓለፍካዮ። ኣብ ገለ ገለ ሕጂ ኣነ በይነይ ገለ ክኸውን ከለኹ ወይ ከምዚ ድቃስ ገለ ክኣብየኒ ከሎ ናብኡ እየ ድኸይድ። ናብኡ ከይድካ ኩሉ እቲ ዝነበረ ኩነታት ትዝክሮ ብምሉኡ። ናብ ምዝዛምና ገጽና ኢና በረኸት። ኣብዚ ጉዕዞ ናይ ቃልስኻ ብዙሓት ብጾት ተሰዊኦም እዮም። ክንዝክሮም ከኣ ግቡእ ስለ ዝኾነ፣ እስከ ካብቶም ትዝክሮም፣ 40 ዓመት ገይሩ ኣሎ። እቲ ናይ መጀመርያ ዝኣተኻሉ ውግእሲ 42 ዓመት ገይሩ ኣሎ። ልዕሊኡ ተዘይኮይኑ ከማን። ሕጂ እስከ ዘክረለይ። ካብ ኣእምሮኻ ዘይሃሱ። ኩሎም ክትዝክሮም ኣይትኽእልን ኢኻ። ኩሎም ክዝክሮም ኣይትኽእልን ኢኻ፣ ግን ሓደ ሓደ ግዜ እውን፣ ከም ዝብለካ ዘለኹ፣ እንድሕር ገለ ነገር፣ በረኻ ከይድካ ካብ ዝውፅእ ኢልካ ገለ ተስተንትን ትሓስብ ምሽ? ትዝክሮ ኢኻ ኩሉ። መን ኣበይ ተሰዊኡ፣ ንሓንሳእሲ ኣብ ከምኡ ኣቱ። መፅሓፍ፣ ከምዚ መፅሓፍ ዘንብብ ዘለኹ፣ ከምኡ ኩሉ ይሰርዖ። በቢ እቲ ክስታይሲ እንዳምፃኹ ኩሉ ይዝክሮ። ሕጂ ካብቶም ዝረኣዩኒ እዘን ኣዋልድ ኣይርስዐኒ። ኣዝየን፣ ማለትሲ ንፉዓት እየን፣ ሓብሓብትና እየን ነይረን። ብፍጹም ካብ ዓይነይ ኣይክወላን እየን። በዓል ሃንደሳ፣ በዓል ዛሙሉ፣ በዓል ዘውዲ፣ እዛ ዘውዲ ዝብለካ ዘለኹ ሕጂ ዘውዲ ብርሃ ማለት እዩ። ካብተን ክልተ ደሓር ዝተሰውኣ ምሳና እንድየን፣ ስዩም ግሪፒ ሒዝና ነይሩ እታ ጋንታ። ሕጂ ሙሉ መዓልቲ ኣይጠዓመናን፣ ኣይቀበርናያን፣ ኣብ ፀሓይ እያ ውዒላ። ተረዲእካ ኣሎ? ሕጂ ቂሓን ፀጉራን ህንዲ እያ ትመስል። ምስኡ ካብ ፀላኢ ዝረኸብናዮ እዚ ናይ ህንዲ ስእሊ ዝነበሮ ካናቴራ ገይራ፣ ከምዚኣ ኢላ ርእሳን ጨጉራን ስጋዕ ሎሚ ኣብዛ ዓይነይ እያ ትረኣየኒ። ከምዚኣ ኢላ ምስ ወደቐት ኣብታ ፀሓይ እያ ውዒላ። ኣብ መወዳእታ መሲልና ኢልና ዝኾነ እቲ ቦታ ኣይሓዝናዮን፣ እቲ ብፀጋማይ ዝነበረ ኩነታት ስለ ዘይተዓወተ ንክንገድፎ ክንወፅእ ኣንሳሓቡ እንድዮም ኢሎምና። ንዓኣ ምሲ መሰለ ክንቀብራ ዋላ ስዩም ግሪብ መፂኡ፣ ወዲ ቀሺ ዝበሃል እውን ነይሩ። ሲንግሪብስ ሽዑ እንታይ ኢሉ ርኢ መሰበላ፣ ቧ፣ ዘውዲ ብርሃ ሕጂ ክንቀብረኪ ማለት ድዩ ኢልዋ። ከምዚኣ ተዛሪቡ ገዲፍኒ። ሕጂ ምስ ረኣያ ኩሉ እቲ ኩነታታት ወዲቓትሉ ዝወዓለት ይረኣየካ። ኣጋጣሚ ከዓ ድፋዕ ምስ ሓዝና ኣብቲ እንዳቆልቋል ከዓ ማይ ወሪድና ልክዕ በታ ተሰዋእትላ መንገዲ በታ ዝቐበርና ብኣይና ንኸይድ። ኩሉ ግዜ ረሪአ እየ ዝኸይድ ነይረ እታ መቓብር። ሕጂ እዚ ከምዚታት ይረኣየካ። በዓል ሓደ መራሕ ጋንታና ነይሩ መጀመርያ ብ44 ክኣቱ ከለኹ ዝሕምሕመኒ ነበረ። ማለት ምስቲ ንእስነተይን ገለን ማይ ሽዑ ክወርድ ኣብ ርእሰይ ዝስከማ ነይረ፣ ክላኒ ነይረ ነታ ጀሪካን። ድሓር እሞ ኮይና እናኸኣልኩዋ መፅየ። እዚ ቆልዓ ከይትትንክፎ ገለ ኢልዎ። ማለት ሲ ንዓይሲ ፅቡቕ ክስታይ እዩ ገይርለይ ምስቲ ንእስነተይ። እሱ ከዓ ኣብዛ ናይ ጓቋይ መጀመርያ ናይ ሻድሻይ ወራር መን ብሎ? ተስፉ መራሕ ጋንታና ነይሩ። ድሓር መራሕ ሓይሊ ኮይኑ፣ ኣምዳ 73 ኮይኑ መራሕ ሓይሊ ኮይኑ ኣብኣ ተሰዊኡ ማለት እዩ። ንሱ ኣዝየ ዝክሮ ይረኣየኒ። ብሓፈሽኡ ከዓ እዚ ፍጻሜ ናይዛ ሓደጋ ዘጓነፈና ናይ ጃኒ ከዓ ኣይርሳዕን። እቶም 10፣ እቶም 11። 11 ሰባት ዝተሰውኡ፣ 11 ኮኑ እዮም ብግምት እምበር፣ ካልእ እውን ክኾኑ ይኽእሉ እዮም። ካልእ እዚ ናይ ትክሰ ዝተሰውኡ ሰባት በዓል እዚ መድሃኔ ኣለም ጎቲትና ዘውፃናዮ ዝብለካ ክንጎቶ ከለና ሙሉ መዓልቲ ክስታይ ክገብር ዝወዓለ እዝክሮም እዚኣቶም እዝክር። ብዙሕ እዩ እቲ ክስታይ መን ዘኪርካ እሞ ሕጂ ኣበይ ተብሎ። እቲ ፍጹም ፍሉይ ታሪክ፣ ፍሉይ ታሪክ ኣሎ። ሕጂ ከም በዓል ናይ ዘን ደቂ ኣንስትዮና መስዋእቲ ዘይርሳዕ እዩ ኣጋጣሚታት ስለ ዝኾነ ካብ ሓይሊ 11 ሰባት ክስዋእኻ ኣብቲ ግዜ እቲ ኣብ ሓደ እሞ ከዓ ናይ ክልተ ቀነ ዘይትኸውን ናይ 10 መዓልቲ እያ ትኾነ እታ መዓልቲ ንሳተን ዝተሰዋእላ። እዚ ብፍሉይ ተዘክሮ ይዝከረካ እዩ። እዚስ ብዙሕ ሰብ ኢና ቀቢርና። እዚ ሃገር ብዙሕ መስዋእቲ እዩ ሓቲቱ ክመጽእ ከሎ፣ ብፍላይ ናጽነት ማለት እዩ። ኣብ ዝሓለፈ 30 ዓመት ቃልሲ ናይ ብረታዊ ቃልሲ ብዙሕ መስዋእቲ ተኸፊሉ፣ ልዕሊ 65,000 ተጋደልቲ ከዓ ተሰዊኦም ማለት እዩ፣ ደቂ ተባዕትዮን ደቂ ኣንስትዮን። እቲ ዝተሓልፈ መስገደል ከዓ ካብቲ ቁፅሪ ናይ ስዋኣት ይዓቢ፣ ይበዝሕ። እቲ ዝነበረ ፅንኩርነቱ፣ ብዙሕ ከዓ ተወጊኡ እዩ። ዋላ እቲ ዝኣተወ ተጋዳላይ እውን ከም ዝበልካዮ ናትካ ጥራሕሲ ኣርባዕተ ሓሙሽተ ግዜ ተወግአ ኣሎ። ገሊኡ ፎኪስ፣ ገሊኡ ክብድ ዝበለ፣ ብዙሓት ከዓ ሰንኪሎም እዮም። ብኸምዚ እዩ መፂኡ። እዚ ታሪክ እዚ ግን ናብቲ ወለዶ ብዝግባእ ሓሊፉ ዶ ትብል? ንኣብነት ንስኻ ከምዚኣ ኮፍ ኢልና ነዕልለላ ዘለና፣ ኮፍ ኢልካ ኣብ ዝተፈላለየ እዋን ንደቅኻ ኣዕሊልካ ዶ ትፈልጥ? እቲ ዘይምዕላል ከም ባህሪ ወይ ከም ልምዲ ተወሲዱ ኣሎ እሞ፣ ኣብዚስ እንታይ ትብለኒ እስከ? ምናልባት ንስኻ ፍሉይ ተኾንካ ከዓ ተነጊርካዮም ከዓ ሰናይ። ኣነ እኳ ብዙሕ ነጊረ ይብልኒ፣ ግን ኣብ ገለ ገለ ኣጋጣሚታት ከምዚ ቡን ክንሰቲ ከለና፣ ከምዚ ገለ ገለ ተጋደልቲ ኣለዉ ጎረባብትና፣ ኣዕሊልና ነምፆ ኢና። ሰምዕዮም ንሳቶም እውን ኣብ ከምኡ ተደይ ኮይኑ ከምዚ ኮነ ኢልካ ኣምፂኻ ነቶም ቆልዑ ከም ዛንታ ኣኪብካ ክትነግሮም ብዙሕ ክስታይ ኣይለመደናን ኣይገበርናዮን እውን ክንገብሮ ግባኣና። ስለዚ ሲ ዋ፣ እዚ ታሪክ እዚስ ቀሊል ኣይኮነን፣ መስተንክር ታሪክ እዩ። ኩሉ ክትሪኦ ከለኻ ሕጂ ቅጅል ኢሉ ክረኣየካ ከሎ፣ ብፍላይ ኣብዚ ሰዓት እዚ፣ ኣብዚ ዘለናዮ ህሞት ክዝክሮ ከለኹ እንታይ እዩ ኢኻ ትብል። ኣብቲ ግዜ እቲ ንእስነት ስለ ዝነበርና ብዙሕ ኣይነቕልበሉን ኢና ነርና እቲ ኩነታት። ከምዚ ዘይግድሰና ዓይነት ኢና ነርና። ዋላ እቲ ኩሉ ተጋዳላይ ከምኡ እዩ ነይሩ። ጉልበት ነይርዎ፣ ሓይሊ ነይርዎ። ዋላ እንተጠመየ እውን እንታይ ይብል ነይሩ። ኣብዚ ሕጂ እዋን ክዝክሮ ከለኻ ግን ንክትኣምኖ እውን የሸግረካ እዩ። ንክትኣምኖ ዘሸግረካ፣ ብጣዕሚ እዩ ዘሸግረካ። ስለዚ እዚ ካብ ሓንጎልካ ዘይሕከኽ እዩ። እቶም ንኣሽቱ ክፈልጥዎ ግብኦም፣ ዋላ እውን ንሳቶም እውን ህን ኢሎም ክሰምዑ እቲ ዛንታሲ፣ ጽቡቕ ክሳይ ንሕናስ ዳርጋ መንጸፍ ክንገብረሎም ክንክእል ኣለና፣ ክንግድዶም ክንክእል ኣለና። ኣብ ገለ ኣጋጣሚታት እውን ከምዚ ዓይነት ዛንታታት ኮነ ኢልካ ዘይኮነስ ብገለ እውን እንተ ደኣ ተራኺብካ ምስ ደቅኻን ገለን እውን ሰው ከተብለሎም ጽቡቕ እዩ። ንሳቶም እውን ተገዲሶም ነዚ ዛንታ እዚ ሲ ክሰምዕዎን ተኽኢሎም ከዓ ክጽሕፍዎን ሓርኮትኮት ክብሉን ሲ ጽቡቕ እዩ። ስለዚስ፣ መስተንክር ዝኾነ ንክትኣምኖ ዘሸግር ዛንታ እዩ ሓሊፉ ብዛ ሃገር ክትሪኦ ከለኻ። ነዚ ወለዶ እዚ ንመጻኢ እውን ከም ሰነድ ኮይኑ ክተሓዝ ተኾይኑ ክጸሓፍ፣ ክዝንቶ፣ ክትረኽ ኣለዎ። ኣብዚ ከመይ ኣለና ትብል? ኣብዚ ቁሩብ ድኽመታት ኣለና። ማለት ሲ ነዚ ዛንታ እዚ ሒዝካ፣ ክስታይ ክህልወና ክእል እንድዩ፣ ምናልባት ናይ ኣገላልፃ ክእለት ድኽመታት ክህልወና ክእል እንድዩ፣ ግን በብቁሩብ ከም ዝተኣኪብካዮ፣ ሓደ ሓንጎል ዘለዎ ሰብ፣ ሓደ ዝተማሃረ ሰብ፣ ክኢላ ናይ ስነ ፅሑፍ ሲ ኣኻኺቡስ ከመቓቕሮ ክእል እዩ። ደይ ዛንትኦም ከማን የዘንትው ኣለዉ። ደይ ዛንትኦም ሲ የዘንትው ኣለዉ። ዝገርመካ በቶም ሓሰውትስ ዛንታና ንፈልጦ ኣለና። በቶም ሓስዮም ዘዘንትዉ ዛንታታት። ሕጂ ኣብዚ ናይ ኣምሓራ ደዘንትዎ ዛንታታት ብዙሕ ትሰምዕ። ግን ዘይከውን ክስታይ ተንብብ ምሽ ዘይከውን ገለገለ ሓሶታት ኣስተማቒሮም እትዎ። ንሳቶም ከማን እቶም ዝሓሰቡ ነቲ ታሪክ የዘንትውዎ ኣለዉ ንከምናቶም ገይሮም። ስለዚስ ኣዝዩ ኣብዚስ ተገዳስነት ጌርካ ነቲ ሃገር ሲ ኣዝዩ ክሃስዮ እዩ ድሓር። እንተ ደኣ ካብ መንግስትና ኣትሒዝካ ነዚ ጉዳይ እዚ፣ ዘይተገደሰሉ ብኡ ገይሩ ክጠፍእ እዩ። ክንግደሰሉ ግባኣና ካብ ውልቂ ትሒዝካ ስጋዕ መንግስቲ ዘሎ ብምሉኡ እንታይ እሞ ክንደግም ኢና? ሕጂስ ኩሉ እቲ ተገብረ ባዕልኻ ዝገበርካ ይኹን ካልእ ዝገበርካ ይኹን ኩሉ እቲ ዛንታ ዳርጋ ሕጂ እኳ ቁሩብ ምስ ናይ ባሮንቱን ገለመለን፣ እናሰሓበና ከይዳ ኣሎ። ጀማሚሩ ይመስል። ብዝኾነ ግን ንጸላእትኻ እውን ዕድል ክረኽቡ ይክእሉ እዮም እቲ ሓቅታት እንተ ደኣ ኣውፂኻዮ። ኣብ መወዳእታ እዚ፣ ክሓልፍ ተኮይኑ ናብ ወለዶ ክዝንቶ ኣለዎ ከምቲ ዝበልናዮ ታሪክ ከዓ እቲ ንእሽተይ ወለዶ ከዓ ክፈልጦ ኣለዎ። ክፈልጦ ተኮይኑ ግን ዘዘንትወሉ ሰብ ክህሉ ኣለዎ። እዚ ዛንታ እዚ ዝሓዘ መንእሰይ ከዓ ሃገር ክከላኸል ዝኽእል፣ ሃገር ከልምዕ ዝኽእል፣ ብዋጋ ክንደይ ከም ዝመፀት ሃገር ፈሊጡ ከዓ ኩሉ ነገር ክኾንላ ዝኽእል እሞ ኣብ መወዳእታ ከዓ ሃገር ናይ መንእሰይ እያ። እናተተኻኸለት እያ ትነብር። ኣነ ንስኻ ሓለፍቲ ኢና። እዋ። እቶም ንኣሽቱ እዮም ክቕበልዋ፣ ብድሕሪኦም ከዓ ካልኦት ንኣሽቱ እዮም እሞ እስከ እንታይ ክትብሎም ትደሊ? ብኣ ክንዛዝም ማዕረ ክንደይ ክብርቲ ምዃና ኤርትራ ሲ እንታይ ክትብሎም ትደሊ ነዞም መንእሰያት? እምቧ። እዞም መንእሰያት ዳ ገለገለ እኳ ዳርጋ ካባኻ ንላዕሊ ኮይኖም እዮም ዝፀንሑ። ገለገለ ኣጋጥሙኻ እዮም፣ ብጣዕሚ ትሕጎስ ኢኻ። ስለዚ እዋ ኩሉ እቲ ታሪክ ፈሊጦም ሲ ነቲ ሃገር ተካእቲ ንሳቶም እዮም። ዳርጋ ተጋዳላይ ሲ ዳርጋ ከይድ እዩ ዘሎ። ቀጻሊ መዓልታዊ እዩ ዝኸይድ ዘሎ። እቲ ዛንታ እውን ምስኡ እዩ ዝኸይድ ዘሎ። ሓደ ነቲ ዛንታ ክፈልጡ ብዙሕ ፃዕርታት ከካይዱ ኣለዎም። ዛንታስ ኣይርከብን እዩ፣ ኣይትረኽቦን ኢኻ። ፅባሕ ንግሆ ሓደ ሰብ ሒዝዎ ተኸይዱስ ከይዱ እዩ፣ ጠፊኡ እዩ ምስኡ። ብዝኾነ ግን እቶም መንእሰያት ግን ተገዲሶም ነዚ ዛንታ እዚ ምስ ሰብ እንዳዓለሉ፣ ምስቶም ሰብ ዛንታ፣ ምስቶም ገዳይም ተጋደልቲ እንዳዓለሉ፣ ካብኣቶም እንዳሰረቑ፣ እንዳመዝመዙ ነቲ ጉዳይ ሲ፣ ዳርጋ ክፅሕፍዎን ከዘንትውሉ፣ እንዳሓር እውን ነቲ ዛንታ ኮፍ ኢሎም ከፅንሕዎ፣ ከሰጋግርዎ ሲ ፅቡቕ እዩ። ስለዚ ተገዳስነት የድልዮም። ኣብ ሰብ ዛንታ ምፅጋዕ የድልዮም፣ ምሕታት የድልዮም። ንሓደ፣ ዛንታ ዘለዎ ሰብ ወይ ከዓ፣ ገዲም ተጋዳላይ ነቲ ኩነታት ዝፈልጥ እንተ ደኣ ረኺብካዮ፣ እንተ ደኣ ምስኡ ዕሊልካ ፅቡቕ እዩ። ብዙሕ ነገር ኢኻ ትኸስበሉ፣ ብዙሕ ታሪክ ኢኻ ትፈልጥ። እንታይ ተገይሩ፣ እንታይ ተቢሉ፣ ኩሉ ነገር ትፈልጦ ኢኻ። ስለዚ ሲ፣ ካብቶም ነቲ ታሪክና ሓስዮም ዘዘንትዎ ዘለዉ እውን እንተ ደኣ እቲ ታሪክ ፈሊጥካዮ እውን ንዓኻ ንቐጻሊ እውን ካብ ወለዶ ናብ ወለዶ ክሰጋገር ስለ ዝኽእል እቲ ናቶም፣ ናይ ታሪክ ሓሶት ክሰብሮ ትኽእል ኢኻ፣ ክተፍሽሎ ትኽእል ኢኻ። ሕጂ እኳ እናፈሸለኒ ዝኸይድ ዘሎ። ስለዚ እቲ መንእሰይ ሲ ክግደስ ኣለዎ። እቲ በዓል ታሪክ ዳርጋ ከይድ ኣርግ እዩ ዘሎ። እቲ ጀነሬሽን ከዓ ሓልፍ እዩ ዘሎ። ሕጂ ሲ ክኸስበሉ ክኽእል ኣለዎ ነዚ ዘሎ ታሪክ። ምክንያቱ ፅባሕ ታሪክ ኣቦታት እዩ፣ ታሪክ ኣያታት እዩ፣ ታሪክ ሃገር እዩ። ፅባሕ ከዓ ዝኾነት ሃገር ከዓ ታሪክ ሒዛ እያ ጠጠው ትብል። ብሓሶት ታሪክ ከማን ጠጠው ዝብላ ሃገራት ኣለዋ ኣይኮነን፣ ብዝተፈፀመ ታሪክ። ስለዚ ሲ ኣብዚ ክግደሱ ኣለዎም፣ ክለግቡ ኣለዎም። ርከቦ እዩ ዝበልዎ ታሪክ ንሓደ ሰብ ከዓ ኣዝዮም ክቐርብዎ ክኽእሉ ኣለዎም። ንሕና እውን ባዕልና እውን ክንደፋፍኦም ክንክእል ኣለና። ኣብ ገለ ኣጋጣሚታት እውን ከም መስሓቅ እንዳምፃኻ ድዩ ከም ገለ እንዳበልካ ድዩ ታሪክ ምፍና ምዝንታዎም ፅቡቅ እዩ። ከም ደይስልችዎም ጌርካ ንዓኣቶም ረኺብካ እውን ምዝንታው ፅቡቅ እዩ። መደምደምታ ክንገብረላ ድሕሪ ናጽነት፣ ከም ዝሪኦ ዘለኻ በዓል ሓዳር ኢኻ፣ ቆልዑ እውን ኣለውኻ እሞ ብኣ ንደምድማ። ኣብ 1900 ደንጉየ ተመርየ፣ 97 ተመርየ፣ ሓሙሽተ ቆልዑ ከዓ ወሊድና ማለት እዩ። ስለዚ፣ ብፅቡቅ ከዓ ስጋዕ ሎሚ ከዓ ፅቡቅ ንካየድ ኣለና ማለት እዩ። ዝዓበየ ቤት ኣሎ ገለ ኩሉ ንገረና። በዓልቲ ቤትካ መን ትበሃል? በዓልቲ ቤተይ፣ ሰናይት እያ ትበሃል። እታ በኹሪ ጓለይ ዶርሳቤል ትበሃል፣ ኣብዚ ሕጂ መምህር ኣላ። ምንኣሳ ናኦድ ይበሃል፣ ኣብዚ ኢሚግሬሽን ኣሎ። ሕጂ ኸዓ ምንኣሱ ንዑ ኸዓ ያፌት ይበሃል፣ ንሳዋ ከይዱ ኣሎ። ክልተ ኸዓ ብሕጂ ዝኸዱ ኣለዉ ማለት እዩ፣ ትምህርቲ ዘይወድኡ። የቐኔልና ገዲም ተጋዳላይ ብጻይ በረኸት፣ ስለቲ ሰፊሕ ሓበሬታኻ ብስመይን ብስም ተኸታተልትን ኣዝየ ዘመስግነካ። ዕድመን ጥዕናን ሃብካ። የቐኔለይ፣ ክብረት ሃበለይ። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳላይ በረኸት ከነካይዶ ዝጸናሕና ዕላል ታሪኽ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም። ፀሓይ ዓሪቡ ምድሪ ጸልሚቱ፣ ዋላ ተኣከቡ ኩሎም ጽላቱ፣ ሃገሩ ክዝመት ዓይኑ ዓሚቱ፣ ናይ ጽመሞን እዩ ሓፋሽ ናይ ይብልን ኣላ። ኤረትራ ክተት እዋናዊት ድምፂ፣ ቅድሚ ኩሉ ዜጋ እኖ ትፋፂ፣ ሃብቱ ክዝመት ህዝቡ ክሕረድ ኢዱ ዘጣምር የለን ከም ንቡር። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳላይ በረኸት ጸጋይ ኣብ ክልተ ክፋላት ዘቕረብናልኩም ኣብ ተዘክሮ ቃልሲ ኣብ ምምጻእ ናጽነትን ዝተሓልፈ መስገደሉን ዘተኮረ ዕላል ታሪኽ ብረታዊ ተጋድሎና ኣብዚ ዛዚምና ኣለና። ንስለ ምክትታልኩም ኣዚና እናመስገና ድማ ንተጋዳላይ በረኸት ጸጋይ ስለቲ ተገዳስነቱ ብኽብሪ ነመስግኖ። ዝመጽእ ግዜ ካልእ ትሕዝቶ ታሪኽ ሒዝናልኩም ክንቀርብ ኢና። ሰሰናይ ንኹላትና። ደሓን ቀንዩ። ዓወት ንሓፋሽ። ፀሓይ ዓሪቡ ምድሪ ጸልሚቱ፣ ዋላ ተኣከቡ ኩሎም ጽላቱ፣ ሃገሩ ክዝመት ዓይኑ ዓሚቱ፣ ናይ ጽመሞን እዩ ሓፋሽ ናይ ይብልን ኣላ። ኤረትራ ክተት እዋናዊት ድምፂ፣ ቅድሚ ኩሉ ዜጋ እኖ ትፋፂ፣ ሃብቱ ክዝመት ህዝቡ ክሕረድ ኢዱ ዘጣምር የለን ከም ንቡር። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። የዒንቲ ይፍጠጥ፣ ገጽ ይትኣሰር፣ ኣዝናን ይነኸስ፣ መሓውር ይወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅግ ገሰብሰብ፣ ኢድ ናብ ቃጣ፣ ቴንሽን ኣሚታ፣ ውረድ ካብ ጎቦ፣ ሰዓብ በብሩባ፣ ሓንሳብ ንዓዋሩ፣ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቅኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና፣ ወለቓይ ንብልን ካብ ቅኑዕ መትከልና። ዘይቅዱስ ኪዳን ኩነታት ከባቢ ይቆመር ማለማ ዘድቢ የድቢ ዝኸፍአ እንተኸፈስ መግዛእቲ ዓቢ ድልዋት ንቓልሲ ንመሬትና እምቢ። ሕሉፍ ጠሚቱ ንደሓር ዝግዕዘብ ሓላፍነቱ ብኣጋ ዝግንዘብ ክድምስስ ጸላኢ ነዚ ግድድ ዕሱብ እንሆ ንቕድሚት ህዝባዊ ሰራዊት። ኣካሬናዮ ትጎለ ጉል ጎምበል ክፉ ውበን ክዝለ። ኣካሬናዮ ተባታት ላፍ ዝቑጸሩ ሬሳታት። ሰፊ ወራር ምስ ውጥኑ ጾም ከፍረየ መኺኑ። የዒንቲ ይፍጠጥ፣ ገጽ ይትኣሰር፣ ኣዝናን ይነኸስ፣ መሓውር ወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅግ ገሰብሰብ፣ ኢድ ናብ ቃጣ፣ ቴንሽን ኣብ ሜዳ፣ ውረድ ካብ ጎቦ፣ ሰዓቦ ብሩባ፣ ሓንሳብ ንዓዋሩ፣ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ፣ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቅኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና፣ ወለቓይ ንብልን ካብ ቅኑዕ መትከልና። ዘይቅዱስ ኪዳን ኩነታት ከባቢ ይቆመር ማለማ ዘድቢ የድቢ ዝኸፍአ እንተኸፈስ መግዛእቲ ዓቢ ድልዋት ንቓልሲ ንመሬትና እምቢ። ሕሉፍ ጠሚቱ ንደሓር ዝግዕዘብ ሓላፍነቱ ብኣጋ ዝግንዘብ ክድምስስ ጸላኢ ነዚ ግድድ ዕሱብ እንሆ ንቕድሚት ህዝባዊ ሰራዊት።